ሰላም ኣሕዋት፣ እንታይ ኢና ንሰምዕ ዘለና? ኣወል ስዒድ የሱስ ክርስቶስ እዩ እናተባህለ እዩ። ኣወል ስዒድ የሱስ ክርስቶስኩም እዩ። በቃ እዚኣ ክትቅበልዋ ኣለኩም። ኣወል ስዒድ ብርሃነ ድሕሪ ሕዚ ሰብ ዝሰኣነ ሰብ ኣይበሃልን፣ እኳ ደኣ 3 ሚልዮን ዝሕግዝ ሰብ ረኺቡ ኣሎ፣ ኣነ ሰቡ እየ ኢልና። ሎሚ ንትግራይ 3 ሚልዮን ሓገዝ ዝህቡ ሰባት ሒዙላ መፂኡ ኣሎ። ሰብ ዝሰኣነ ሰብ፣ ሰብ ኣይስእንን እዩ ድሕሪ ደጊም። ሰባት ኣለና ኣብ ዙርያኡ። ሓደ ሓደ ኣክቲቪስታት ኤርትራ ድማ እዚ ጽምዶ እዚ ኣይተዋሓጠልናን፣ ፎልስ እዩ እናበሉ እዮም። ትግራይሲ ንዓናስ እንታይ እያ ክትሕግዘና? እንታይ እያ ክትሕግዘና? እቲ ህዝቢ ኤርትራ ኸ? ዋቲ ናትና ስቓይ ከ? ጠስሚ ዲና ንልከ ዘለና? ይሓልፈልና ድዩ ዘሎ? ንግሆ እኮ ኢና ዘለና። ሓሪሩ እኮ እዩ ህዝቢ ኤርትራ። እንታይ ይብሉና ኣለዉ ሕጂ መንግስቲ ኤርትራ? ብጥሜት ትሓልፍሲ ትንፋስ ትግራዋይ የላን። ዋ፣ ንሕና ኣሜሪካ ኢና። ኣሜሪካ፣ UNHCR። በዓል ውፉይን ጆሲን ድማ ናይ ባዕሎም ዝኾነ ርእይቶ ሂቦም ኣለዉ። ወነንቲ ስትራተጂ ንሕና ኢና፣ ወነንቲ ሃገር ንሕና ኢና፣ ስቓይ ህዝብና ብዝግባእ ዝርዳእ ንሕና ኢና። ኣብ ትግራይ ዘሎ ይኹን ካብ ትግራይ ወፃእ ዘሎ ዝኾነ ይኹን መንእሰይ ርክቡ ምሳና ክኸውን ክኽእል ኣለዎ። ንዋና ገዛ ዝኸውን ማይ ዘየለስ፣ ንዓ ትግራዋይ ማይ ስተ፣ ንዓ ሱዳናዊ ማይ ስተ። ከምኡ ድማ ሚሊ ይበኪ ኣሎ። እንታይ ኮይኑ እዩ ዝበኪ ዘሎ ክንሪኦ ኢና። ኣቤት ኣላ ሓጂ፣ ኣቤት ኣላ። እዚኣቶምን ካልኦትን ምድላዋት ሒዘ መፂአኩም ኣለኹ። ክሳብ መጨረሻ ምሳይ ክትፀንሑ እናተላበኹ ድማ እዚ ምድላው ተተመቺኩም ሰብስክራይብ እና ላይክ እናገበርኩም ኣበረታትዑኒ ክብለኩም ይደሊ። ሰናይ ምክትታል። እስኪ ኣሕዋት፣ ሕዚ ከዓ ከም መጀመሪ ክኾነና ጉዳይ ጽምዶ ሕዚ እውን ማዕበል ህዝቢ ስዕር እናበሉ እዮም። ራማን ከባቢኣን ናይ ክልቲኡ ህዝብታት እናጨፈሩ ዘርኢ ቪድዮ ኣሎ፣ ናብኡ ከርእየኩም። ኣሕዋት፣ ሪኢኹሞ ዲኹም እዚ ቪድዮ? እዚ ቪድዮ እዚ ናይ ሕዚ ድሕሪ ጽምዶ ዝተገበረ ሳዕስዒት ጭፈራ እዩ። ኣብ መንጎ ክልቲኡ ህዝቢ ዝተገበረ ሕውነታዊ ጭፈራ እዩ ይብሉና ኣለዉ ኣሕዋትና። እዚ ህዝቢ እዚ ደኣ እሞ ፍቕሪ ክሳብ ሕዚ እኳ ደንጉይዎ እምበር፣ ቀደሙስ ክፈላለ ዘይግብኦ ህዝቢ እንድዩ ነይሩ ኣሕዋት፣ ኣይመስለኩምን? ኣነ ከምኡ መሲሉ እዩ ዝስምዐኒ። ክሳብ ሕዚ ክፈላለ ኣይግብኦን ነይሩ። እቲ ሰላም ከኣ ደንጉይዎ እምበር ኣይቀልጠፎን። ሕዚ እውን ዘላቒ ሰላም፣ ውሑስ ሰላም ነዚ ክልተ ህዝቢ እዚ ክብሎ ይደሊ። እስኪ ሕዚ ከኣ ከሕልፈኩም ደሓን ኣዱ ብሊና ኣወል ስዒድ ናይ ምድሪ ኢየሱስኩም እዩ እናበለትና እያ ትርከብ። ንስማዓያ እስኪ። በል ኢሎም ዘበሉኻን ሓሲብካ ትብሎም በበይኑ እዩ። ስለዚ እንታይ ክብለኩም ደሊ፣ ኣወል ስዒድ ኣብ ትሕቲ ኣምላኽ ፈጣሪኹም እዩ ዓሰስ ገሰስ። ነዞም ኩሎም ደቓሉ ውሕጅ ደኣከቦም ኣጉናድ ኣብዚ ተኣኪብኩም ዘለኹም ማለት እዩ። ተስፋ ቆሪጽኩም ክትሕነቑ ትደልዩ ዘለኹም፣ ተስፋ ቆሪጽኩም ዘለኹም ብምሉእኩም ዋይ ትብሉ ትውዕሉ ዘለኹም፣ ኣወል ስዒድ የሱስ ክርስቶስኩም እዩ። በቃ እዚኣ ክትቅበልዋ ኣለኩም። ኣወል ስዒድ ናይ ምድሪ የሱስ ክርስቶስኩም እዩ። እቲ ዝፈጠረኩም ኣብ ሰማይ ኣሎ፣ ናይ ምድሪ የሱስ ክርስቶስኩም ከዓ ኣወል ስዒድ። እዚኣ accept, you have to accept the truth። ስለዚ ኣወል ስዒድ ኣብ ዓዱ ኮይኑ እንተ ይፈክር፣ እንተ ዓው ኢሉ ይዛረብ፣ እንተ ዓው ኢሉ ይጥረጥ፣ ዓው ኢሉ ይፍሶ ኣብ ዓዱ። ተደለየ ህወሓት ኣብ ኣኽሱም ከይዱ ይፈክር፣ ተደለየ ከይዱ ይተዓረቕ። ጅግና እዩ እዚ። ሓደ ሃዳሚ በትሪ ጉስነቱ ኣብ ገረብ ኣንጠልጢሉ ዝሃደመ፣ ደድሕሪ በዓል ኣዱ ብሊና እንዳኸደ ብፍኒስትራ እምኒ ክድርቢ ዝውዕል። ከቢድ እዩ። እቶም ኣሕዋት፣ እንታይ እሞ ደኣ እንድሕር ናይ ምድሪ ኢየሱስ ኮይኑ ደኣ እሞ ካብ መዓዝ ደኣ ክመጽእ ይኸውን? መቸም ኢየሱስ ክርስቶስ ምጽኣት ዓለም ኣሎ እዩ፣ ፍሉጥ እዩ ኢልና እዩ ኣሕዋት። ምጽኣት ከም ዘሎስ ፍሉጥ እዩ። ኢየሱስ ክርስቶስ ክመጽእ እሞ ኣወል ስዒድ ከኣ ምጽኣቱ ደኣ እታ ጽምዶ እዚኣ ዶ ትኸውን ምጽኣቱ? እዛ ናብ ዛላምበሳ ዝመጽኣ፣ እዛ ናብ ጽምዶ ገለ ገለ ተባሂላ ትቀራረብ ዘላስ ንሳ ዶ ትኸውን ምጽኣቱ ደኣ እታ ናይ ምድሪ? ኣዱ ብሊና እዚኣስ ተተብራህርህልናስ ደስ ይብለና። ዝኾነ ኮይኑ እቲ ፍቕርኹም ጽቡቕ እንድዩ። ኣወል ስዒድ እውን እምበኣር ሓፍተይ ኢኺ ይብለኪ ኣሎ። እስኪ ንስማዓዮ እንታይ ከም ዝምልሰላ ንሱ ኸኣ። ድሕሪ እዚ ተደጋጊማ ዝመጸት ኣኽበረት ትበሃል ኤርትራዊት ንምንታይ? ኣሕዋት፣ ካብ መዓዝ ናብ ደኣ ኣኽበረት ድዩ ደኣ ሽማ? ኣና ኣዱ ብሊና ገለ እናበልና ፈሊጥናያሲ ኣኽበረት ገለ ክብል ከሎስ እንታይ ኢላ? እስኪ፣ እስኪ። ስእላ የእቲኻዮ ነዚ ቪድዮ ኣይትምጥንን እያ ዝብል ድማ ነይሩ። መልሱ ሓጺር እዩ። ንምንታይ እያ ዘይትምጥን? ንምንታይ የእትየያ? ሓፍተይ ስለ ዝኾነት። ዋላ ሎሚ ለይቲ ጽርፍ ትሕደረኒ፣ ንግሆ ሓፍተይ እያ። ኣኸለ። ድሕሪ ሕጂ ባእሲ የለን፣ ኣይትድከሙ። ሰሚዕና፣ ሰሚዕና ኣሕዋት፣ ሰሚዕና። ባእሲ ደኣ እሞ ንመንም ዘይጠቕሞ፣ ንሕና እውን እኮ ክትባእሱ እኮ ኣይንደልየኩምን ነርና። ፍቕሪ ኢና ንደልየልኩም፣ ፍቕርኹም ኢና ንደሊ ኣሕዋት። ክሳብ ክንድዚ ኣብ መንጎ ኣወል ስዒድን ኣብ መንጎ ኣዱ ብሊናን ፍቕሪ ተፈጢሩ ኣሎ ማለት እዩ። ዋላ እኳ ለይቲ ፅርፍ ትሕደረኒ እምበር ንግሆ ሓፍተይ እያ ይብለና ኣሎ። ስለዚ ኣይንጨኻኸንን ዝዓይነቱ እዩ። እቲ ፅቡቕ፣ እቲ ምፍቓር ብጣዕሚ ሓሪፍ። እቲ የሱስ ኢኻ፣ እቲ ናይ ምድሪ ፈጣሪ ኢኻ ገለመለ ግን ብጣዕሚ ብጣዕሚ። እስኪ ደሓን ንቐፅል እሞ ኣብዚ ነገር እዚ ብዙሕ ግዜ ከየጥፋእና። ማዕበሊኖ ከዓ ቅር ኢልዋ እዩ እኒኦ። በቃ እዛ ፅምዶ ትበሃል ነገር ኣይተዋሓጠትላን ይመስለኒ። እስኪ እንታይ ከም ዝብል ንስማዓዮ። ሰምዑ ዘለኹም ኣታ ትግራይሲ ንዓናስ እንታይ እያ ክትሕግዘና? እንታይ እያ ክትሕግዘና? ኣታ እንታይ እያ ክትሕግዘና? ኣያ። ሕጂ ትገብሮ ዘለኹምስ ንምንታይ እዩ ተኢሎምኻ ትምልሶ ነገር የለን። ዳኻ ሕጂ ኢትዮጵያ ማዕበሊኖ ኢትዮጵያ ትበሃል ሃገር የላን ትብለኒ ኣለኻ። ኣይትጋገ። እሞ ትግራይ ሃገር ትግራይ ከዓ የላን። ኣይ ማዕበል ማዕበል መን ኣሎ እቶም ኣሕዋት? ኣነሲ ክዛረብ ከሎ እዚ ማዕበሊኖስ መን ድዩ መሲሉኒ? ኣታ ባዕለገ ህዝቢ ዝብሉ ሓደ ኣቦ ኣለዉ። ንሶም ኮነ ኢሉ በቃ ንሶም እዩ መሲሉ ተሰሚዕኒ። ሞስ እንታይ ተመሲሉ ተሰሚዕኩም? እዛ ፅምዶስ ከመይ ገይራ እያ? በቃ ዝኾነ ብቻ ረብሸቶ ነገር እያ ዘላ ይመስለኒ I think። እስኪ ሜሪ ሓውና እውን ዝብሎ ነገር ኣለዎ። እንታይ ዓይነት ርእይቶ ይክህበና? እስኪ ንባዕልና ከይፀገብናስ ከመይ ጌርካ ገለ ይብል ኣሎ እሞ ደሓን ንርኣዮ ንስማዮ። ሃየ ኢትዮጵያ ከምዚ ትኸውን ኣላ። ሃየ ወዲ በሻሻ ፈርስ ኣሎ። ሃየ ኢትዮጵያ ከምዚ። ዋ እቲ ህዝቢ ኤርትራ ኸ? ዋ እቲ ናትና ስቓይ ከ? ጠስሚ ዲና ንልከ ዘለና? ይሓልፈልና ድዩ ዘሎ? ንግሆ እኮ ኢና ዘለና። ሓሪሩ እኮ እዩ ህዝቢ ኤርትራ። ዋ እዚ ህዝቢ ኸ? እቲ ስቓይ እቲ መከራ ኸ? እቲ ናይ ኤርትራ ከብለካ ኣለኹ ኣነ። ብሓዋላ መንእሰይ ኤርትራ ዓይኑ እኮ እዩ ሓውሊሉ ዘሎ። 80 ፐርሰንት ገንዘብና እኮ ኢኹም ትወስድዎ ዘለኹም። ህዝቢ ኤርትራ ኣጥፊኩሞ እኮ ኢኹም። ዘዝተወለደ ክስደድ እኮ እዩ ዝደሊ ዘሎ። ክነብር ዝደሊ ኣብቲ ሃገር እኮ የለን እኮ። ኩሉ እኮ እዩ ክስደድ ዝደሊ። ስለዚ እዚ ስርዓት እዚ ብዛዕባ ናቱ ውሕስነት፣ ብዛዕባ ናቱ ቀጻልነት ጥራሕ እዩ ዝሓስብ። ቀዳማይ ጸላኢ ናይ ህዝቢ ኤርትራ፣ ናይቲ ወደባት ህዝቢ ኤርትራ ጸላኢ እቲ ስርዓት እዩ። እንታይ ይብሉና ኣለዉ ሕጂ መንግስቲ ኤርትራ? ብጥሜት ትሓልፍሲ ትንፋስ ትግራዋይ የላ። ዋ፣ ንሕና ኣሜሪካ ኢና። ኣሜሪካ UNHCR። ንሕና በቃ፣ ንሕና ኣሜሪካ እንዲና፣ ሃፍቲ ኣለና፣ ርቡሓት እንዲና። ሕጅስ ንህዝቢ ትግራይ ትንፋሱ ከይሓልፍሲ መሸላ ክንቦ ኢና፣ ገዓት ክንቦ ኢና፣ ጣፍ ክንቦ ኢና። ዋይለ ህዝቢ ኤርትራ ብሓዋላሲ፣ ዋ፣ ስማዕ፣ ኣታ፣ እቲ ዘይትና እኮ ንፈልጦ ኮይና። ኣታ፣ ኣታ፣ ኣታ ዝደስከለ ዘይቲ ብሊዕኩም ከይኹም ሓንጎልና ደስኪልኩምና። ዋ። ኣሕዋት፣ ትሰምዕዎ ኣለኹም ዲኹም ሜሪ ዝብሎ ዘሎ? ንባዕልና ዘይኮንናሲ ከመይ ጌርና ኢና ንሕናስ ንትግራይ ንኾኖም? ብትግራይ ዝሓልፍ ስርናይ፣ ጣፍ ወይ ከዓ መሸላሲ ካበይ መፅኡ እዩ? ነቲ ህዝቢ እኳስ ኣይኮነን እዩ ዝብለና ዘሎ እሞ፣ ንስኻትኩም ከ እንታይ ዓይነት ርእይቶ እኒአኩም ኣቱም ኣሕዋት? ኧረ ፕሊስ፣ እንታይ ከመይ ብቻ እዚ ፅምዶ እዚ ንብዙሕ ሰብ እናዛረበ እዩ። ኩሉ ሰብ ናይ ባዕሉ ርእይቶ እናሃበ እዩ ዝርከብ ኣብዚ ሰዓት እዚ። ከምዞም ትሰምዕዎም ዘለኹም ከዓ ያው ኤርትራውያን ኣሕዋትና እውን ብዙሕ ዘይተዋሓጠሎም ዝቃወምዎ ዝነቕፍዎ እኒአው። ብኡ ልክዕ ድማ ብቻ ብጣዕሚ ብዙሕ ነገራት ኣነ ኣብዚ ነገር እዚ ብዙሕ ክዛረብ ስለ ዘይደሊ ማለት እዩ። እስኪ ደሓን ንቐፅል እሞ። ሻዕብያሲ ንTDF ባሕሪ ክንበኩም ኢና ኢልና እንታይ ትብሉ ገለ ዝብል ነይሩ ሓደ ኣብዚ ኣይመሃሩ እንዲዮም ቁሩብ። እውን ኣብይ ኣሕመድ ከምኡ ኢልዎ ነይሩ እንዲ። ብዓሰብ ኣነን ወዲ ኣፎምን ክንማቐል ኢና እኮ ኢሎምና ምስ እቲ ኣዳራሽ ናይ ሚሊኒየም። ኣብ ኤርትራ ዘሎ ስርዓት ወደብን ባሕርን ስትራቴጂካዊ ኣቀማምጣ ናይ ኤርትራ ከም ሓደ ጆኬር ካርታ እዩ ዝጥቀመሉ። ንዝኾነ ይኹን ኣገልግሎት ክህቦ ይደሊ። ግደፎ ንህዝቢ ትግራይ፣ ንህዝቢ ኢትዮጵያ፣ ንህዝቢ ኤርትራ እውን ህዝቢ ኤርትራ እውን ዓፋር ኣብኡ ከይዱ ሰተት ኢሉ ባሕሪ ዓሳ ክገፍፍ ኣይክእልን። ግደፎ ከበሳ ዘሎ። እዚ መልእኽተይ ንመንእሰይ ትግራይ፣ ዝኾነ ይኹን ዝካየድ ጽምዶ ይዕበ ይንኣስ ምስ ኤርትራዊ መንእሰይ ጥራሕ እዩ። ወነንቲ ባሕሪ ንሕና ኢና፣ ወነንቲ ስትራቴጂ ንሕና ኢና፣ ወነንቲ ሃገር ንሕና ኢና፣ ስቓይ ህዝብና ብዝግባእ ዝርዳእ ንሕና ኢና። ኣብ ትግራይ ዘሎ ይኹን ካብ ትግራይ ወፃእ ዘሎ ዝኾነ ይኹን መንእሰይ ርክቡ ምሳና ክኸውን ክኽእል ኣለዎ። ህዝቢ ኣስመራ ማይ ናብ ዘለዎ ይኺድ፣ ሱዳናዊ ንዓ ማይ ስተ። ወሪድና እንደዚ እኮ ገጠመን ይብል መንግስቱ ሃይለማርያም። ከምዚ እኮ እዩ ገጢሙና ዘሎ። ንዋና ገዛ ዝኸውን ማይ ዘየለስ ንዓ ትግራዋይ ማይ ስተ፣ ንዓ ሱዳናዊ ማይ ስተ። ገርመና እኮ እዩ ዘሎ። ይገርም እዩ እኮ። ንዓ ቅጫ ብላዕ። I'm continue. ስድራ ምልእቲ ባኒ እንዳተሰርዐት ንክልተ መዓልቲ ንሰለስተ መዓልቲ። ብርሃነ ሓጢኣት የብሉን። ሓጢኣቱ ሓንቲ ከቢድ፣ ከቢድ ኣሕዋት። ያው በዓል ጆሲን ውፉይን ዝበልዎ ነገር እውን ሰሚዕኹሞ ኢኹም። እዚ ጽምዶ እዚ ሲ ምስቲ መንእሰይ ማሕበረሰብ ናይ ትግራይ ክኸውን ኣለዎ። ካብኡ ድማ ምስ ብርጌድ ንሓመዱ ምሳና ክኸውን ኣለዎ። ወነንቲ ባሕሪ ንሕና ኢና፣ ወነንቲ ኩሉ ነገርስ ንሕና ኢና እዮም ዝብሉና ዘለዉ ኣሕዋትና። ያው፣ እስኪ ደሓን ንቐጽል። እዚ ነገር እዚ ብዙሕ የዛርብ ኣሎ እንድዩ። ሕዚ ኸኣ ኣወል ስዒድ ሓውና ብርሃነ ሰብ ኣይትስእንን ኢኻ። ድሕሪ ሕዚ ሰብ ረኺብካ ኣለኻ ይብሎ ኣሎ እሞ ንስማዓዮ እስኪ። ብርሃነ ሓጢኣት የብሉን። ሓጢኣቱ ሓንቲ እያ፣ ንሳ ድማ ተባዕ ምዃኑ እያ። ተባዕ ምዃን ሓጢኣት እንተኾይኑ ድማ ጽድቂ ይትረፎ። ሰብ ዝሰኣነ ሰብ ብገዛእ ሓሞቱ ምስ ሰብ ተራኺቡ ኣሎ። ሎሚ ንትግራይ 3 ሚልዮን ሓገዝ ዝህቡ ሰባት ሒዙላ መጺኡ ኣሎ። ሰብ ዝሰኣነ ሰብ ሰብ ኣይስእንን እዩ ድሕሪ ደጊም። ሰባት ኣለና ኣብ ዙርያኡ። እንተ ኣነ ድማ እመኑ ይትእመኑ ወዲ ወረደ እንተጸዊዕኒ ጽባሕ መቐለ ክረአ ድምብርጽ ዝብለኒ ሰብኣይ ከም ዘይኮንኩ ህዝበይ ምስክረይ። እሞ ጽባሕ ንግሆ እንደ ደኣ ንዓንዲ ደኣ ምጻእ እንተ ሓወይ ክቕበለካ፣ መቐለማ ኩሉ ሰብ ክቕበለካ ነይሩ እኮ። እሞ ሰብ ዝሰኣነ ሰብሲ ሰብ ኩኖ፣ ናብ መቐለ ምጻዮ እሞ ሰብ ኩኖ በቃ። እታ ሓውራ እንታይ ደኣ እሞ ደኣ? ንሱሲ ፈተነ ቅትለት ተገይሩሉ ገለ ምስ ሰማዕኻስ ደንጊጽካ ምጻዮ። ኢሳያስ እንተልኢኹኒ እሞ ኣብ ውሽጢ ኣራት ኪሎ እየ ካዝና ክትኩስ። ኣርባዕተ ነጥቢ። እግዚኦ፣ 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 እግዚኦ። ኣታ፣ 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 ትሰምዑ ኣለኹም ዲኹም? ኣነሲ ኢሳያስ እንተልኢኽንሲ ኣብ 4 ኪሎ ከይደስ ካዝናይ ሙሉእ እየ ክትኩስ እዩ ዝብለና ዘሎ ኣወል ስዒድ። ኣንታ እሞ መዓዝ ደኣ ክትወፍር ትኾንኮን? መዓዝ ደኣ ናብ ኣራት ኪሎ ኣቲኻሲ ኩሉ ኣብኡ ዘሎ ነገርስ ፋሕ ጭንግራሕ ተውፅእ ትኸውን ደኣ? እታ መዓዝ ደኣ የርእየና እንደ ደኣ ፈጣሪ። ኣታ፣ ኣታ። እስኪ ደሓን፣ ሕዚ ኸኣ ሚሊ ሓውና ይበኪ ኣሎ፣ እንታይ እዩ ኮይኑ እስከ ንስማዕ። ካባኻ ካብ ዝፍለ ኣይጠዓመንን። ምሳኻ ከለኹ ጠምየ ይፈልጥ፣ ጸሚአ ይፈልጥ። ኣጣል ሂብካኒ፣ ድኳን ዶ ክገብረልካ ኢልካኒ። እንታይ ከመይ ገበርካለይ? እሱ ደኣ እሞ፣ እ? እሱ ደኣ እሞ ሎቕማጽ ኮይነ፣ ሓሳዊ ኮይነ፣ ኣብዚ ሓደ ክልተ ሰባት ኣታሊሎምኒ ገለ እምበር፣ እሱ ደኣ እንታይ ወጻካ? እሱ፣ እ? ንዓኻ ካብ ጠልም ኮይነ ንዓይ ዓለም ጠሊማትኒ። እሱ፣ ኣነ ምሳኻ ክዕረቕ እየ ዝደሊ። ምሳኻ ሕሸኒ። ምሽ ቃል ኣቲኻለይ? ዝበልካ እንተበልኩም፣ ክገድፈኩም እየ። ደቀይ ኢኹም ኢልካና፣ ምሽ ኣኼባ ጌርካ ሓደ መዓልቲ፣ ምሽ መጺእካ ኔርካ፣ ምሽ ኣኪብካና፣ ምሽ ተዛሪብካና፣ where are you? Come to me. Come ክብለካ ኣለዎ እሱ። ኣነ እየ። ዋ፣ you forget me? ዋ! እንታይ ኢልካና ንዓና? ገንዘብ ትበና ከለኻ። ኣጆኹም። ሃገር ናትኩም እያ። ስድራኹም ንዓዚኣ ሃገር እዮም ጠፍዮም። ደለኹም ሕተቱ ኢልካና። ኣበይ ኣለኻ ሕጂ? ኣበይ ኣለኻ? ከቢድ እዩ፣ ከቢድ እዩ ኣሕዋት። ወዲ ስዉእ፣ ስድራ ስዉእ ምዃን መከራ እንድዩ። እቲ ስቓይ፣ እቲ ቃንዛ ኩሉ ግዜ ካብ ገጹ እዩ ዝረኣ፣ ኩሉ ግዜ ከኣ ይበኪ፣ ኩሉ ግዜ ከኣ ኣብ ቲክቶክ እናመጸ እናነበዐ ንሪኦ ኩላትና ማለት እዩ። እና ብጣዕሚ እዩ ዘሕዝን። ኣብ ኩሉ ወገን፣ ብኩሉ ገጽ፣ ብኤርትራ ይኹን ብትግራይ ይኹን ብኩሉ ብቻ እቶም ናይ ስድራ ስዉኣት ኩሉ ግዜ ኣብ ንብዓት ኣብ ሓዘን እዮም ዝርከቡ እሞ ብዝኸኣልናዮ መጠን ንኹላቶም ነቶም ናይ ስድራ ስዉኣት ተንሕግዞም ክብለኩም ይደሊ እግረ መንገዲ ማለት እዩ። እስኪ ሓደ ሓውና ከኣ መቸም ዘመነ ከልቢ መጹ እዩ እናበልና ቀኒና ኢና፣ ርኢኹሞ ኢኹም ቪድዮታትና። ሕዚ ከኣ ሓደ ሓውና ከኣ በቃ ምስ ሓንቲ ሓፍቱ ከልቢ መጺኡ ያው እዛ ቲክቶክ ኣጨናኒቑዋ ኣሎ። እስኪ ንርኣዮ እሞ ደሓን። ሎማዓንቲ ና ቡቺ ሻወራ ተሓፂባ ምናምን ያው እዚኣ መዘናግዒተይ ድብርቲ ኣብ ስራሕ ትጠፍእ ተሎ እዚኣ ኣዳባድብ ግዜ ከም መሕለፊ እንስሳ ማለት ፍቕሪ እዩ። እንስሳ ብጣዕሚ እዩ ዝፈትና እና እዛ ስራሕ ትርእይዋ ኣለኹም ያው ጎሚስታ ማለት ያው ምጥንካር የድሊ ድኽመተይ ብጣዕሚ እንትን ይዳኸም ነይረ። ኸዚ ግን ብዛላትኒ ተስፋ ገይረ ጠንኪረ ምስራሕ የድልየኒ። ኣብዛ ትርፊ ሰዓት ኢለ ያው እዛ ቡቺ ያምዛ ዝነበርኩም እና ብተኻለኩም ፎሎው ሼር ኮፕሊንግ እናገበርኩም ኣብ ፅቡቕ ደረጃ ልከፅሕ ፍቕርኩም ኣይፈለየኒ። ንዘለኣለም ክብሪ ሞገስን ንሰማእታትና። ፍቕሪ ምስ ኩሉ። ገርመካ እዩ፣ ገርመካ እዩ። ከልቢ ደኣ ኣኽላባት ደኣ እሞ በቃ ክንዲ ሰብ ኮይኖም እኮ ተተኪኦም እኮ እቶም ኣሕዋት ዘይፈለጥናዮ። ኣነ ድየ ዘይፈለጥኩ ኣለኹ ድዩ ከምኡ ኮይኑ ዘሎ ወይ ከዓ መዓዝ እዩ፣ መዓዝ እዩ፣ ካብ መዓዝ ናብዚኦም ሰብ ተኪኦም ኣኽላባት ምስ ሰብ መዋዕልቲ መዳብርቲ ሻወር መተሓፀብቲ ወይ ከዓ ካሊእ ዝኾነ እንቶም ኣሕዋት። ኣነ እዚ ነገር እዚ ቅሬታ የስዕለይ ኣሎ። ምንም ክቕበሎ ይኸኣልኩን እሞ ያው ያ ከልቢ ፍቕሪ ምዃኑ ይፈልጥ እየ። ፍቕርታት እዮም፣ እሙናት እዮም፣ ለጋሳት እዮም፣ ርህሩሃት እዮም ከዓ። ግን በዚሑ በዚሑ ኣቱም ሰባት ከልቢ ምስዓም ገለመለ ምሕቋፍ ከምኡታት ምስ በዝሐስ ኩላትና ርእይቶና በቃ ክነቕምጥ ከኢልና። እስኪ ድሓን ሕዚ ከዓ እንካ ዝግነኒ እናበሉ ናይ ቀደም ፀወታና ኣምፂኦም ዘዘናግዑና ሰባት ረኺብና ኣለና። እስኪ ኣዝግነኒ ብብርቱካን ኣታ ቱካን። ኣዝግንኒ ብጋብያ ንሱስ ንሩፍታ መድያ። ዋይ ዋይ ዋይ፣ ካሊእ ሩታ ከዓ ተኳን ተረኺባ። ኣዝግነኒ ኣዝግነኒ ብሓደ ኩላኩም ሓደ። እዚኣ እኳ ብዙሕ ናይ ብተኽላይ ንስኽን ከላይ። ኣዝግነኒ ብዝግኒ ወሪድኒ። ኣዝግንኒ ብመርሃዊ ሓሳዊ። እዛ ኣሕዋት እንታይ ድያ ኣስታዊሳትኒ ሲ፣ እቶም ቀደም ቆልዑት ኮይና ኣዝግነኒ ክንፃወት ከለና ብኡ ልክዕ ክንሰሓቕ ክንፃወት ከለና እዚ ኩሉ ሓሊፉ ሲ ሕዚ ከዓ ብዘመናዊ መልክዑ ኣብ ስደት ኣብ ኤውሮፓ ምዕራባውያን ኮይኖም እዞም ኣሕዋትና መዘናግዒ ትርፊ ሰዓቶም ይገብርዎ ኣለዉ እሞ ብጣዕሚ ደስ ዝብል፣ ብጣዕሚ ደስ ዝብል ቪድዮ ርአ ኣምፂኤልኩም ክቡራት ተኸታተልተይ። ኣዘናጊዕኩም ከም ዝኸውን ከዓ ተስፋ ይገብር። እሞ ሎማዓንቲ ዝነበረኒ ምድላው ነዚ ይመስል ነይሩ። እዚ ምድላው ተተመቺኩም ድማ ሳብስክራይብ እናገበርኩም ኣበረታትዑኒ፣ ከምኡ ድማ ላይክ ግበሩለይ እሞ ናብ ብዙሕ ሰብ ክበፅሕ ማለት እዩ። እንተሰሰናዩ ኩሉ ግን ንዓኹም ይምነየልኩም። ሰላም።